ሰላም ክቡራት ተኸታተልቲ፣ ከምኡ እውን ውድድር መን ኣውራ ማራ ኢንተርቴይንመንት ሒዝዎ ዝስዕብ ዘሎ ትሕዝቶታት ከም ትከታተልዎ ዝጸናሕኩም እዩ። ሕጂ እውን ናይ መጋርያ መደብ ጌርና ኣለና ኣብ ገምገም ባሕሪ። እዚ መደብ እዚ ናባኹም ብፍልይ ዝበለ ክነብሎ ኢና። ሕጂ ስዒባ ትቐርበልና ብመጀመርታ ፈላሚት መደብ ማለት እዩ። ጣዕሚ ዜማ ክትከውን እያ፣ ብቦክስ ጊታር ትጻወት ላይቭ ብኣቶ ነጋሲ ተስፋማርያም እያ ክትከውን። ሊዲ፣ ዝተረፈ መደባት ድሕሪ ጣዕሚ ዜማ ሓቀይ። ዘይርሳዕ ትዝታ የሕዲሩለይ ኣብ ከተማ ምጽዋዕ ምስ ፍቕረይ፣ ጥዑም ሓሊፉ ጥዑም ከይተባህለ ክዝክሮ ትዝታይ ገናጺለ። ዘይርሳዕ ትዝታ የሕዲሩለይ ኣብ ከተማ ምጽዋዕ ምስ ፍቕረይ፣ ጥዑም ሓሊፉ ጥዑም ከይተባህለ ክዝክሮ ትዝታይ ገናጺለ። ዘይርሳዕ ትዝታና ማሳዋ፣ ሓቢርና ክንዛወር ምስታ ዝፈትዋ፣ ከነጥዕሞ ፍቕርና ሃዋ ሃዋ። ቀዳም ምሸትዮ መዓልቶ ክዝክራ፣ ጭውቲ ማሳዋ ዘይሃሰኒ መስላ፣ ብንፋስ ባሕሪ ሙቐታ ኣዝሒላ። ዘምሰናሉ ተሪኑ ኣላምብራ፣ ደምበ ንእስነት መዘናግዒ ስፍራ፣ ብዙሑል ሳዕስዒት ክትገልጸለይ ፍቕራ። ክንጻወት ክነዕልል ናይ ክልቴና ኣብ ዕድል፣ ክንጻወት ክነዕልል ናይ ክልቴና ኣብ ዕድል። ዘይርሳዕ ትዝታ የሕዲሩለይ ኣብ ከተማ ምጽዋዕ ምስ ፍቕረይ፣ ጥዑም ሓሊፉ ጥዑም ከይተባህለ ክዝክሮ ትዝታይ ገናጺለ። ዘይርሳዕ ትዝታ የሕዲሩለይ ኣብ ከተማ ምጽዋዕ ምስ ፍቕረይ፣ ጥዑም ሓሊፉ ጥዑም ከይተባህለ ክዝክሮ ትዝታይ ገናጺለ። ብርኽቲ መዓልቲ ሰንበት ዓባይ በዓል፣ ንግደት ፍቕርና ብገርግሱም ክንጽምብል፣ ይበል ፍቕሪ ኣቤት ወኽምቅር። ፋልማይና እዩ ሓምቢስና ዘይንኽእል፣ ንተሓሓዝ ሓዴና ከይጥሕል፣ ምግብታትና ግን ሲኑ ዝገላግል። ክንጻወት ክነዕልል ናይ ክልቴና ኣብ ዕድል፣ ክንጻወት ክነዕልል ናይ ክልቴና ኣብ ዕድል። ማዕበል ባሕሪ ናብ ገምገም ክገፍዓና፣ ማዕበል ፍቕሪ ግን መዓሙቕ ከስመና፣ ብዕንቲ ብዙሓት ኣሰኒዎ ፍቕርና። ጽቡቓት ደርሆማይ ፍጥረት ፈጣሪና፣ ፍቕሪ ክንሕምብስ ንዐአን መሲልና፣ ፀሓይ ዓሪባ ከይትረድኣና። ክንጻወት ክነዕልል ናይ ክልቴና ኣብ ዕድል፣ ክንጻወት ክነዕልል ናይ ክልቴና ኣብ ዕድል። ወኾ፣ ወኾ፣ ወኾ። ኣናናይ። ንኣቶ ነጋሲ ተስፋማርያም ሞራል ሃቡ። ምናልባት ሚኩ ምስ እዛ ደርፊ ምትሕሓዝ ኣለኪ መስለኒ፣ ዊና ኣብታ ክሊፕ ተሳቲፍኪ ነርኪ። ብዛዕባ ኣጋጣሚ። ቁሩብ ተዕለልክና ደስ ምበለና። እዋ፣ ብጣዕሚ ጽብቕቲ ቪድዮ ክሊፕ እያ። ናይ ነጋሲ ቀዳመይቱ ክሊፕ እያ። ንዓይ ከኣ መጀመርታ ዝሰራሕክዋ ማለት እዩ። ዳይሬክተር ማይናስ ከኣ ቀዳመይቲ ዝሰራሕክዋ ዳይሬክተር። ቪድዮ ክሊፕ እያ። ብጣዕሚ ዝፈትዋ ስራሕ እያ። Thank you. Thank you ኣቶ ነጋሲ። የቐንየለይ። ስዒቡ ዝቐርብ መደብና፣ ክቡራት ተዓዘብቲ፣ ውድድር ሓፈሻዊ ፍልጠት እዩ ክኸውን። እተን ጉጅለታት ዓንተወይ ዝወዳደራ ዝነበራ ሕጂ እውን ኣለዋ። ንዐን ብቐጻሊ ናብ ውድድር ክነብለን ኢና፣ ናብ ዝቕጽል ማለት እዩ። ሕጂ ኸዓ ውድድር ሓፈሻዊ ፍልጠት እዩ ክኸውን። ጋንታ ዳህላክ በዚ ኣለዉ፣ ጋንታ ሓራት በዚ ኣለዉ፣ ከምኡ እውን ሓሬና ቀይርኩም ማለት እዩ። እሞ እንታይ ደኣ ሓሬና ትብሉ? በዚ ዘለዉ ኸዓ እቶም ተዓወትቲ ናይ ዝሓለፈ ፀወታ ጋንታ ናኹራ እዮም ክኾኑ። ስለዚ ትዕዝብትኹም ኣይፈለየና፣ ምክትታልኩም ኣይፈለየና እንዳበልና፣ ከምኡ እውን እቲ ልሙድ ላይክ፣ ሼር፣ ሳብስክራይብ፣ ከምኡ እውን ኮመንት ኣይትረስዑና። ስለዚ ሚኩ፣ ብኸመይ ኢና ክንጅምር? ውድድርና ከመይ ክመስል እዩ? ሕጂ ዘዳለናየን ቁጽሪ ኣለዋ። ሕጂ እዘን ኣዳሊናየን ዘለና ቁጽሪ በብሓደ ክንበኩም ኢና። ሓንቲ። እዚ ውድድር እዚ ኣብ መንጎ እተን ሰለስተ ጋንታታት ብቶም ተዋሳእቲ ወይ ተወዳደርቲ ናይ ተዋስኦ ዝቖማ እየን። ከምኡ እውን ጋንታ ዳህላክ፣ ጋንታ ናኹራ፣ ከምኡ እውን ጋንታ ሓራት ዓንተወይ። እተን ጋንታታት ምስ ኣሽማተን ገሊጽናየን ነርና። ሕጂ ኣየድልይን እዩ። ናብ ውድድርና ኢና ክንኣቱ። ኩለን፣ ነፍሲ ወከፍ ጋንታታት ሸሸውዓተ ቁጽሪ ተዓዲለን ኣለዋ። ብመንጽር እተን ቁጽሪ ሕቶታትና ክነቕርብ ኢና። ከምኡ እውን፣ ሚኩ ብዝተፈላለየ ብፍላይ ከመይ ክኸውን እዩ እቲ ውድድር? ሓንቲ ሕቶ መዓስ ክንደይ ደቓይቕ ኢና ክንህቦም? ብስፍሕ ዝበለ ክትገልጽልና። በቃ፣ እቲ ደቓይቕ እኮ ንደያኑ እዩ ዝምልከት። ንሕና እተን ቁጽሪ ሒዞመን ዘለዉ ሓሓንቲ ክነግሩና እዮም። ካብዚኣ ኸዓ እተን ሕቶ ክንነግረኩም ኢና። መልሲ ኸዓ ምስ ዛህራ ምሳኺ ኣሎ። ምስ ትጋገዩ መልሲ ካባይ። እታ ቅንዕቲ መልሲ ካባይ ትመጽእ ማለት እዩ። ስለዚ ብሩኽ ምሸት የምስየና እንዳበልና ናብ ውድድር። ጀምሪ ሚኩ። 03። ምስላ እዩ። ኣነ ክጅምረልኩም እየ፣ ትምልእዋ። ዘይበልዐ። ነይመንዐ። ዓው በለ፣ ዓው ከዓ። ነይመንዐ። ዘይበልዐ ነይመንዐ። ቁኑዕ መልሲ። ጋንታ ናኩራ። 09። 09። ምናልባት ሚኩ እንድሕር ሃፈትስታ መጺእካ ቀይረ ክኽእል እየ። ሕጂ ግን 09 ምብሎ። ኣራይ፣ ኣስተውዕሉ። ብዝሒ ሃገራት ኣፍሪቃ ክንደይ ይበጽሕ? 54። ሙሉእ መልሲ። ናብ ጋንታ ሓራት። ኣብ በይንኻ ኣይኮነን፣ ኣብ ኩልና ናይ ትምህርቲ ላዕሎም መዓልቲ። 04። 04። ኣርባዕተ። ደያኑ ትሕዙልና ክትህልዉ ነጥቢ ተስፋ ንገብር። 04። እዚኣ እውን ምስላ እያ። ምልኡ ኢኹም። ንዘይፈልጦ ሜስ የጥርጦ። ሙሉእ መልሲ። ሞራል ሓግዙና በዚ ባክግራውንድ። ሓንቲ ቁጽሪ። 23። ቁጽሪ 23። ቀዳመይቲ ተዋሳኢት ደራሲትን ኤርትራዊት መን ትበሃል? ቀዳመይቲ፣ ድገምሎም ሕቶ። ቀዳመይቲ ተዋሳኢትን ደራሲትን ኤርትራዊት። ደራሲት ኣይኮነትን። ደራፊት። ደራፊት። ሶሪ። ደራፊት። ትርሓስ። ትርሓስ። ካብ ግዜኹም እዩ። እዛ ኣብ ስእሊ ዘላ ምሳና። ትርሓስ፣ ትርሓስ። ጅምዓ ድያ? ጅምዓ ዳ ከይትኹን? ትርሓስ እዩ። ካብ ግዜኹም እዩ ሕጂ እውን። ፍርቂ ነጥቢ ትሓስብሎም ዲኹም? ኣብቲ ስእሊ ዘላ ኢሎም ከም ኣለዎ እሞ ሽም ግን ኣይጠቐሱን። ኣበየናይ ስእሊ? በየለ ስእሊ? ናይ መን ኣውራ ደላ ምስቶም ክልተ እሞ ዝኸፍአ ኣብኡ ዘለዉ ምሳኹም ወርሒ ገይራስ ኣብቲ ስእሊ ዘላ ትብልዋ? ግዜ ኣኺላትኩም ኣላ። ቅንዕቲ መልሲ ናይዛ ሕቶ መምህር ለምለም ገብረእግዚኣብሄር። 21። እዞም ኣብ ውድድር ኣውራ ኣብ ባክስቴጅ ዘለዉ ገዳይም ተዋሳእቲ ኣስማቶም ዘርዝሩ። ለምለም ገብረእግዚኣብሄር፣ ግራዝማች ኣለማየሁ፣ ኣለማየሁ፣ ኣጆኺ። ኣለማየሁ። መምህር ሰሎሙን። ሕራይ። ቶቶ። ቶቶ ኦረዲ ተመሊሱ ኣሎ። ሽም ኣባሓጎኡ ጥራይ እዩ ኣቢሉ። በቃ፣ እዚ ካብ ግዜኹም እዩ ሕጂ እውን። ግራዝማች ኣለማየሁ ኢሎም። ለምለም ገብረእግዚኣብሄር። መምህር ለምለም ገብረእግዚኣብሄር ጠቒሶም። ሰሎሞን 40 ኢልና ኣለና። ሰሎሞን 40 ተጠቒሱ ኣሎ። ሰዓት ወዲኣ። ሰዓት ተወዲኣ ኣላ። እቲ ላስት ዝነበረ ዓሊ ስዒድ እዩ። እቲ ኣባሓጎኡ ዝረሳዕክዮ ግራዝማች ኣለማየሁ ካሕሳይ። ኣባሓጎኡ ድዩ? ኣቶ ስዒድ። ኣቦኡ ዶ? ቶቶ ኸኣ፣ ዓሊ ስዒድ ቶቶ ኢሎሞ። ዓሊ ስዒድ ጥራሕ እያ ጠፊኣቶም። ዓሊ ስዒድ። ቶቶ ይበሃል። ቶቶ ኢሎሞ እዮም። እዋ፣ ኢሎሞ እዮም። ኣርባዕቲኦም ስኢልና እዮም። ንደያኑ ጭነሶም። ደያኑ ነጥቢ ናባኹም እዩ ዝግደፍ። ውድድር ይቐጽል። ናብ ጉጅለ ሓራት። ሓራት ቁጽሪ 12። 12። ቁጽሪ 12። ኮሜድያን ተዋሳኣይ ዝነበረ፣ ሕጂ መራሒ ሃገር ዘሎ ናይ ምንታይ ሃገር እዩ? ዓለም ለኻዊ ማለት እዩ። ጽናሕ። ናይዚ፣ ኣታ እዚ ናይ ሩስያ። ኢጣሊ? ኖ፣ ኖ፣ ሩስያ አይደለም፣ እዚ ሓደ። ናይ ምንታይ ሃገር እዩ ጥራይ? ዩክሬን፣ ናይ ዩክሬን እዩ። ቪላድሚር፣ ነዚ፣ እዚ ጽናሕ፣ እቲ ናይ ዩክሬን። ዩክሬን፣ ቪላድሚር ዘለንስኪ። ቪላድሚር ዘለንስኪ። ናይ ዩክሬን ፕረዚደንት ኮይኑ፣ ፕረዚደንት ቪላድሚር ዘለንስኪ ይኸውን ኣሎ። ዳህላክ። ዳህላክ ናባኹም እዩ፣ ቁጽሪ ምረጹ። ወተሃደራዊ ትእዛዝ ብምጥሓሱ፣ ማለት ደብዳቤ ናብ ስድርኡ ክጽሕፍ፣ ሓደ ወተሃደር ኣብ ሓለዋ እንከሎ፣ ኣብኡ እንከለኻ ተረሺነ ኣለኹ ኢልካ ጽሓፍ ዝበሎ መን ይበሃል? ሓላፊኡ መን ይበሃል? ወተሃደራዊ ትእዛዝ ብምጥሓሱ፣ ማለት ደብዳቤ ናብ ስድርኡ ክጽሕፍ እንከሎ፣ ሓደ ወተሃደር ኣብ ሓለዋ እንከሎ ዝረኣዮ፣ ኣብኡ እንከለኹ ተረሺነ ኣለኹ ዝበሎ። ካብ ግዜኻ እዩ፣ ሕጂ እውን ፈትን። ሓደ ወተሃደር ደብዳቤ ናብ ስድርኡ ኣብ እዋን ሓለዋ እንከሎ ክጽሕፍ ከሎ፣ ሓላፊኡ ምስ ረኣዮ፣ ብኡ ከለኻ ተረሺነ ኣለኹ ኢልካ እውን ጽሓፍ ዝበሎ መን እዩ? እያ ትብል እታ ሕቶ። ወተሃደራዊ መራሒ እዩ ዝኸውን ዘሎ። ስለዚ ቁሩብ ሰዓት ኣኺላ ኣላ። እሱ ድማ ሓደ ካብቶም ናይ ጥልያን ገዛእትና ዝነበሩ ሙሶሊኒ እዩ። ቤኒቶ ሙሶሊኒ። ቤኒቶ ሙሶሊኒ ኢሎም መሊሶም ኣለዉ። ናኩራ ናባኹም ኢና። ሓሙሽተ። ሓሙሽተ። ሓደ ንኹን ዝበለ ሓርበኛ ኣቦ መን እዮም? ሓደ ንኹን ዝበሉ ሓርበኛ ኣቦ መን እዮም? ወልዳ ወልደማርያም። ካብ ግዜኻ እዩ፣ ሕጂ እውን ፈትን። ኢብራሂም ሱልጣን። ሙሉእ መልሲ። ሸኽ እብራሂም ሱልጣን ረሲ። ቀጽሉ ጋንታ ሓራት። 20። ቁጽሪ 20፣ ኣስተውዕሉ። ካብ ኣስመራ ክሳብ ምጽዋዕ ሓሙሽተ ከተማታት ጥቐስ። ካብ ኣስመራ። ጊንዳዕ። ጊንዳዕ። ነፋሲት። ደንጎሎ። ደንጎሎ። ጋሕቴላይ። ጋሕቴላይ። ድርፎ። እምባትካላ። ነፋሲት፣ እምባትካላ፣ ጊንዳዕ፣ ደንጎሎ። ጋሕቴላይ። ጋሕቴላይ። ሙሉእ መልሲ። ሕጂ ኣብ ነጥቢ እንድሕር ዘይተጠንቂቕካ ክጎድል ኢልና ተዛሪብና ኢና። ደንጎሎ ተይልካስ? ኣየናይ ደንጎሎ እዩ? እሞ ተደየልያ ድሓር ጎዲልና ከምዚ ኮይና ከይትብሉ። በገባብ ዝኾነ ነገር ብስርዓት ተወዲኣ። ሰብናን ታንክናን ንተሓዋወስ ዝበለ ሓርበኛ መን እዩ? ሙሉእ መልሲ ናብ ናኹራ። ኦኬ፣ ቁጽሪ ምረጹ። 13። ደኒ ሰምባር መን እዩ? ብምንታይ ምኽንያት ናብ ኤርትራ መጺኡ? ዝዝር። ግብጻዊ። ሕቶ ድገምሎም ሚኩ። ሰሚር ሰምባር መን እዩ? ብምንታይ ምኽንያት ናብ ኤርትራ መጺኡ? ብዝርዝር ግለጹ። ዲያኑ ግዜ ኣኺላ ወላ? ልኡኽ ውድብ ሕቡራት ሃገራት። ሰሚር ሰምባር ብልክዕ ኣይተገለጸን ዘሎ፣ ግን ሰሚር ሰምባር ብኣፍልጦይ ዓረባዊ ዴሊጌሽን እዩ። ናብ ሱርያዊ ድዩ ወይ ገለ ተጠራጢረ ኣለኹ። ናብ ሊባኖስ፣ የቐንየለይ። ኣብ ምጅማር ረፈረንደም እዩ ናብ ኤርትራ መጺኡ። ኣብዛ ዘለናያ ወርሒ ተባሂልኩም ኣለኹም። ጉጅለ ሓራት ተዳለዉ። 24። 24። ቀዳመይቲ ተዋሳኢት ኤርትራዊት ምስ ኢጣልያውያን ዝሰርሐት? ዘውዲ ራእያ። ዘውዲ ራእያ። ዘውዲ ራእያ። ሙሉእ መልሲ። ለምለም እኮ ዘውዲ ራእያ። ጋንታ ዳህላክ ተዳለዉ፣ ቁጽርኹም ሓብሩ። 19። ካብ ኣስመራ ክሳብ ሰንዓፈ። ካብ ኣስመራ ክሳብ ሰንዓፈ። ደቀምሓረ። ዓዲ ቀይሕ። ደቀምሓረ፣ ሰገነይቲ፣ ሰንዓፈ፣ ዓዲ ቀይሕ። ክሳብ ሰንዓፈ ኢለ። ደቀምሓረ፣ ዓዲ ቀይሕ፣ ሰገነይቲ፣ ኳዓቲት። ዓዲ ሓወሻ። ዓዲ ሓወሻ። ኖ፣ ኖ፣ ዓዲ ሓወሻ እሞ እትዋ ኣብኣ ኩላ። ደቀምሓረ፣ ሰገነይቲ። ዓዲ ሓወሻ፣ ኳዕቲት። ደያኑ ከመይ ትሓስብሎም ኢኹም? ውቕርቲ ከኣ እትዋ። ባይ ወገን ሰለስተ ረኺቦም ኣለዉ። እንታይ ሓቲትክዮም? ካብ ኣስመራ ክሳብ ሰንዓፈ ሓሙሽተ ከተማታት ጥቀስ። ሰለስተ ረኺቦም። ሰለስተ ረኺቦም ኣለዉ ባይ ወገን። ሰለስተ ረኺቦም? ባይ ወገን። እዎ፣ ሕጂ እንታይ ድዩ? ሓሙሽተ ጥቀሱ ተባሂልኩም ምሽ? ሰለስተ ጠቒስኩም። እተን ክልተ ኣለዋ ድየን የለዋን? ኣለዋ እንዴን? ግን ዓበይቲ ከተማታት። ኖ፣ ኖ፣ ዓበይቲ ከተማታት ተባሂሉ። ኣለዋ ዶ የለዋን? የለዋን። ሰለስተ እየን ዘለዋ ትብልዎ እሞ ክትድምድምዎ ኣለኩም። ናኹራ 25 ኣስተውዕሉ። ፍሉይ ኮሜድያን ቢት ቢቶ ሙሉእ ስሙ መን ይበሃል? ዮሃንስ ሰረቐ። ካብ ግዜኻ እዩ። ሕጂ እውን ፈትን። እንታይ ኢኻ ኢልካ ነይርካ? ዮሃንስ ሰረቐ። ተጋጊኻ ኣለኻ፣ ድገም። ካብ ግዜኻ እዩ። ተወዲኣ ኣላ። ተወዲኣ ኣላ። ቁኑዕ መልሲ መኮነን ሰረቐ። ግዜ ደኣ ከመይ ድዩ? ብግምት ዶ ትኽእሉ? ግዜ ኣባና ሓፂር ኣሎ፣ ኣብቲኦም ነዊሕ ኣሎ። ምስ ዲያኑ ምክታዕ ኣይፍቀድን። መኮነን ሰረቐ። ሽማቦ ረኺቦም። ሽማቦ መሊስና ኢና። 28። ውሩይ ኮሜድያን ወዲ ሻውል ሙሉእ ስሙ መን ይበሃል? ሃብተ ገረየሱስ። ሙሉእ መልሲ። ሃብተ ገረየሱስ። 11 ኣስተውዕሉ። ዝነኣሰት ሃገር ኣብ ዓለም መን እያ? ኣብዚ ግዜ እዚ ማለት እዩ። ኣብዚ ዘለናዮ እዋናዊ ዝነኣሰት ሃገር ኣብ ዓለምና መን እያ? ሰሚር፣ ሹር ኢኻ? ግዜ ኣኺላ ኣላ። ንኽገርመኩም ቫቲካን እያ ነይራ እታ መልሲ። ኢለክን። ሕጂ ናብ ጋንታ ናኹራ ሓቂ? ናኹራ። 17። 17 ናኹራ ሓራ። ካብ ኣስመራ ክሳብ ተሰነይ ሓሙሽተ ከተማታት ጥቀስ። ካብ ኣስመራ ክሳብ ተሰነይ። ሓሙሽተ ከተማታት። ከረን። እምባደርሆ፣ ዓተክሌዛን፣ ከረን፣ ኣቑርደት፣ ባረንቱ። ክቕጽል እዩ ግዲ። ሓሙሽተ በጺሕና። መሓለውታ እምበር ሓንቲ እዛ እምባደርሆ። መሓለውታ። ከተማ ኣይኮነትን። መሓለውታ ሓንቲ ካብ ግዜኻ እዩ። ወዲኡ ኣሎ። ሙሉእ መልሲ። ኣታ ከተኾርያ 16። ን27 ዓመታት ኣብ ቤት ማእሰርቲ ዝነበረ ፖለቲከኛ፣ ደሓር መራሒ ሃገር ዝኾነ ተቓላሳይ መን ይበሃል? ፕሬዚደንት ደቡብ ኣፍሪቃ ኔልሰን ማንዴላ። ማንዴላ። ኣናብስ ሙሉእ። ሞራል፣ ሞራል፣ ሞራል። ይብል ኣሎ። Yes, yes, yes. 27። ውሩይ ተዋሳኣይ ወዲ በረምበራስ ሙሉእ ሽሙ መን ይበሃል? ተዋሳእቲ እንዲኹም ትምልስዎ ኢኹም። የብላን ካርድ። ዲስኳሊፋይ። መዲን። ግዜ ኣኺሉ ኣሎ። ፍጹም ተኽለኣብ። መልሲ እንተዘይተመሊሳ መሪጻ ወይ መሪጸን ንዝኾነ ሰብ ክሓቶ እየን ካንሲል። ቁጽሪ 1። ምስላት ምልኡ ኢኹም። ተፋቐር ከም ኣሕዋት ዳሽ ዳሽ። ተሓሳሰብ ከም ጓና። ከም ጓኖት። ሓንቲ ባ። ተፋቐር ከም ኣሕዋት፣ ተሓሳሰብ ከም ጓና። ምሩእ መልሲ። ባዕልና ሞራል። ባዕልና ሞራል። ኣራይ። 08። ኣብ 1990 ኣብ ምሕራር ምጽዋዕ ዝተቓጸላ ታንክታት መነ መን ይበሃላ? ጃጓር፣ ኮማንደር፣ ታይገር። ታይገር። ሙሉእ መልሲ። ሙሉእ መልሲ። ጋንታ ሓረት በቃ መትሓዚ ተሳኢንዎ ሕጂ። ኣብዚ መሊሳ ደቂ። ሕጂ ስዒቡ ዝቐርብ መደብና ድማ እታ ዓንተወይ ጀሚርና ጠጠው ዘበልናያ መደብ እያ ክትከውን። ንሳ ኸኣ ሓንቲ ተወዳዳሪት ተዋሳኢት ኣላትና። ተዋስኦ ጥራይ ኣይኮነትን ትፍትን ወይ እትኽእል። ኣብዚ ደረጃ እዚ በጺሕኩም እኳ ትፍትኑ ኣይበሃልን እዩ፣ ትኽእሉ እዩ ዝበሃል። ስለዚ ተዋስኦ ጥራይ ኣይኮነትን ትኽእል። ከምኡ እውን ኣብ መደቀሲና ኣብ ዶርምና ኸኣ ኣዝየን ጥዑም ድምጺ ዘለወን እሞ የሰንያ እየን፣ ክራር እንዳተጻወተት መሳርሒ ሙዚቃ እያ ትኽእል ከኣ። ስለዚ ንወይዘሪት ሙና እድሪስ ክራር ክልዒልኪ ነተን ምሳኺ ኮይነን ብጥዑም ድምጸን ከዘናግዓና ዝወዓላ፣ ኣብ መደቀሲና ንኸይስልችወና፣ ንኸይንድቅስ፣ ብሓፈሻ ብድቃስ ንኸይንስነፍ ከዕልላና ከጻውታና ዝወዓላ፣ ሃየ መድረኽ ናባኽን እዩ። ኣዕልላና ኣጻውታና። መጀመርያ ፍቕሪ ኣብ መን ተጀመረ? ኣዳምን ሄዋን ዓለም ከይተፈጥረ፣ ኣነ ከይፈለጥኩ ኣብ ልበይ ሓደረ። መጀመርያ ፍቕሪ ኣብ መን ተጀመረ? ኣዳምን ሄዋን ዓለም ከይተፈጥረ፣ ኣነ ከይፈለጥኩ ኣብ ልበይ ሓደረ። ይዝከረካ ዶ ኣነ ክፈልጠካ? ይዝከረካ ዶ ኣነ ክፈልጠካ? የፍቅረኪ እየ እንዳደጋገምካ። ፍቕረይ ፍቕርኻ መዓስ ረሲዐዮ? ዘድሕን ዕዮ። ናፊቐየ ኣነ ናፊቐየ ዘኪረየ ኣነ ዘኪረየ ትዝኣምንኦ ፍቕረይ ርሒቑ ምስ ከደ ልበይ ስዒብዎ ምስ ከደ። ናፊቐየ ኣነ ናፊቐየ ዘኪረየ ኣነ ዘኪረየ ትዝኣምንኦ ፍቕረይ ርሒቑ ምስ ከደ ልበይ ስዒብዎ ምስ ከደ። ምኻድ ስኢነ እነኹ ይጽውዕ፣ ተኣበኻ ግን ናብ መን ክጠርዕ? ብዕሱም ፍቕሪ ኣምዑተይ ሓሪረ፣ ጽቡቕ ክትምለስ ኣንውሐ ጨዲረ። ኣንታ መድሕን ነብሰይ ብርሃነይ ዓይኒ፣ ኣብ ዓለም ከለኻ ፈቲካ ከምሲ ጀሚሩልኩም ማለት እዩ። ብሓቂ ብሓቂ እናረኣኻኒ ኣብ ስቓይ ለይቲ ይኹን ቀትሪ እንገብግብ ምህሪ። ብርሃን ናይ ዓይኒ ኣብ ዓለም ከለኻ ደቂቃለይ ዲኻ ብሓቂ ብሓቂ እናረኣኻኒ ኣብ ስቓይ። ከመይ ኣምሲኹም? ኣብዚ ከምዚ ኢልና ምትእኽኻብና ደስ እንዳበለኒ፣ ከምዚ ብዘይ ምንባር እዩ ዝስማዓና ነይሩ። ከምዚ ኢልና ከዓ ኩላትና ኣብዚ ምብጻሕና ሓጎስ ይስማዓኒ። ማለት ከምዚ ናይ ድራማ ውድድር ገለ ብዘይ ምንባሩ ኣነ ብዙሕ ደስ ዝብለኒ ኣይነበረን። እዚ ከምዚ ኢሉ ምፍላሙ ከዓኒ ብጣዕሚ ደስ ዘብል፣ ኣብ መፈጸምታ የብጽሓና። ንማራ ኢንተርቴይንመንት ከዓ የመስግን ማለት እዩ። እዚ ግን በቲ ዝተጀመሮ ክቕጽል ኣለዎ ከዓ ይብል ማለት እዩ። ራዊት፣ ምናልባት ንኹላትኩም ዝምልከት ሕቶ እዩ። ትፈትውያ ሞመንት ኣብ እዛ ውድድር እዚኣ ካብ ትጅምር ክሳብ ሓምሻይ መድረኽ፣ ከምኡ እውን ትጸልእያ እንታይ? ኩሉ ደስ ኢሉኒ ኣሎ ንዓይ። ሓቁ ደኣ። ብሓቂ። ትጸልእያ ሞመንት ደኣ ኣላ ዶ? ኖ። ኣብኣ ርዒምኪ ኣለኺ። የቐንየልና ንበሪ። ቀጽል። እወ፣ ሚክያስ፣ ናባኻ እያ። The same ሕቶ። ተመክሮኻ ከመይ ረኺብካዮ? ትጸልኣ ሞመንትን ትፈትዋ? ከመይ ኣምሲኹም? መጀመርታ ብምስጋና እየ ክጅምር ንማራ ኢንተርቴይንመንት። ኣብ ኣርባዕቲኤን መድረኻት እንድዒ ገሊጸዮ ክኸውን ይኽእል እየ። በቃ ሓጎሰይሲ ወሰን ዝበሃል የብሉን ኣብ ማራ ኢንተርቴይንመንት። መጀመርታ ኩሉ ነገርሲ እዚ መደብ ምድላዉ፣ እዚ መደብ እዚ ንሕና ከምዚ ኢልና ተኣኻኺብና ክንህሉ ዝገበሩ መጀመርታ ማራ ኢንተርቴይንመንት እዮም። ብሽመይ ሓንሳብ ኣጣቕዑለይ በጃኹም። ቀጺለ እዚ ውድድር እዚ ከምዚ ኢሉ ንኹሉ ግዜ ክቕጽል፣ ዓመት ዓመት ኣይኮነ መዓልቲ መዓልቲ ተዓጥቅዎ ማራ ኢንተርቴይንመንት ትብለኩም። ካልእ ሕቶ። ትጸልኣ ሞመንት ወይን ኩነት ካብዚ ውድድር ዝጅምር ክሳብ ሕጂ ወይን ከምኡ እውን ትፈትዋ እንታይ እያ? ዝፈተኽዋን ደይፈተኽዋን ሞመንት ኣብ ራብዓይ መድረኽ እያ። እታ ደይፈትዋ ሞመንት ከሻቑሉና ከለዉ ርኢኸዮም እቶም ደያኑ። ሽዓ ልበይ ኣብ ከብዲ እግረይ ተንጠልጢላ ነይራ። እታ ድጸልኣ ሞመንት ንሳ እያ። ኩላ ግዜ እየ ይሻቐል እብል። እታ ተዓዊትካ ወይ ካብቶም ምሳይ ዝነበሩ ብጾት ንስኻ ሓሊፍካ ክብሉኒ እንከለዉ ከኣ እታ ዝፈተኽዋ ሞመንት፣ እታ ደሕዘነትኒ ሞመንት ከኣ ካልእ የብለይን። ሰላም ምሸት ይግበረልና። የቐንየልና ንበር። ጅምዓ ዓብዱ። መጀመርያ እዚ ናይ ድራማ ኣብዚ ሃገርና ናይዚ ድራማ ውድድር ኣይነበረን። ነዚ ሃጓፍ እዚ ክምልኦ ዝተበገሱ ናይ ማራ ኢንተርቴይንመንት ከመስግኖም ይደሊ። ትፈትውያን ትጸልእያን ሞመንት የብልክን ካብ ቀዳማይ መድረኽ ክሳዕ ሕጂ? ዋላ ሓንቲ ዝጸልኦ የብለይን፣ ዋላ ሓንቲ። ትፈትውያ ኢኻ? ኩሉ ይፈትዎ። ኣብሊጽኪ? ዋላ። ኩሉ ክትብልሲ ትኽእል ዲኻ? በቃ ኩሉ ይፈትዎ፣ ዝጸልኦ ከዓ የብለይን። ምናልባት ገለ ትፈልጠላ እያ ከይብሉኒ ደኣ እምበር የቐንየልና ንበሪ። ኣሕመዲን። እቲ ምስጋና ከምቲ ዝበልዎ እዩ። ማራ ኢንተርቴይንመንት ፈላሚ ሰውራ ናይዚ መደብ እዚ ብምዃኑ ሓደ ዓቢ ታሪኽ እዩ ማለት እዩ። እንተ ደኣ ቀጺሉስ ኩሉ ሻብ ኣብቲ ፈላሚስ ኣሎ ማለት እዩ። ስለዚ ምስጋና ዝግብኦም እዩ። ነዚ ተበግሶ እዚ ምውሳዶም የቐንየልና፣ ክብረት ሃበልና ንብሎም። ብዝተረፈ መደብ ጽቡቕ እዩ ነይሩ። ብፍላይ ሎማዓንቲ ኣነ ናብዚኣ ምምጻእይ ሕጉስ እየ። እታ ፍልይቲ መዓልቲ ንዓይ እዛ ናይ ሎማዓንቲ ኣብ ማሳዋ ዝተዛወርኩላ እያ ማለት እዩ። ጽቡቕ ገይረ ይፈልጣ እዛ ዓዲ። ቴንክ ዩ። የቐንየልና ኣሕመዲን። ሳሚ፣ ከም ዘለኻዮ ሳሚ ተደሊኻ ከም ዘለኻዮ ክትኸውን ትኽእል ኢኻ። እወ። ሕራይ፣ ብመጀመርያ ከመይ ኣምሲና? ብምቕጻል ከኣ ከምዚ እዞም ብጾት ክብልዎ ዝጸንሑ ማለት እዩ፣ እቲ ምስጋና ኣብ ቦትኡ ኮይኑ፣ እንታይ ደስ ዘይበለካ ንትብል ሕቶ፣ እተን ደስ ዘይብላ ክልተ እየን። ሓንቲ ዝሓለፈት እያ፣ ሓንቲ ከኣ ብሕጂ ከይትመጽእ ትፍራሕ ዘላ። ሕጂ እታ ካብተን ዝሓለፋ ምሳኻ ዝነበሩ፣ እቲ ናይ 100 እሞ ደሓን ንግደፎ፣ 20 ጎዲሎም፣ እንደገና 40፣ ካብኡ እንዳቐጸለ ክኸይድ ከሎስ እቲ ፍቕሪ እንዳዛየደ እዩ ዝመጽእ። ምስቲ ሰባት ሌላ ሕውነት እንዳዓበየ ይመጽእ ምሽ? እንዳተሸረፈት ክትከይድ ከላ ሰብ ሽዑ እሱ ኸኣ ኣይወሓጠልካን። ዋላ 1000 ግዜ ንስኻ ሕልፍ፣ ምሳኻ ዝነበረ ሰብ ክተርፍ ከሎ እታ ዘይተዋሕጠትለይ ንሳ እያ። ምናልባት ጽባሕ ተሪፍካ ተለውን ኸኣ እታ ዝዓበየት ከኣ ንስኻ ማለት እዩ። እተን ግን ኣይዋ። ሕጂ ካብቲ መስሓቕ፣ ካብቲ ገለመለ ኸኣ ሓንቲ ኣነ ክጅምረሎም እምበር ርግጸኛ እየ ኩላ ሰብ ነናታ ኣለዋ። ዕላል ኣለኒ ዝብል ዌልካም። መሳርሕተይ ንዓይ ኣብዛ ሰዓት እዚኣ ሙና እያ። መጀመርታ ስክሪፕት ተዋሂብና ክንንብቦ ከለና ማለት እዩ። ነዚ ኣብ ማህፀንካ ዘሎ ዘርኢ ንዕባ ማህፀን የጋጥም እዩ። ሕጂ ከይውድኦ ኢለ እየ እምበር ኣሎ መዓት፣ ግን ሰብ በብሓደ በታ ክትበጽሖ ርግጸኛ እየ። እዞም በዚ ዘለዉ ተጣዒሶም ኣለዉ። የለን፣ ሓሊፋትኩም ኣይትምለስ። ወድእዋ ንስኹም። ሳሚ፣ ሳሚ፣ ሕዛ እሞ እታ ማይክ። ኣነ ዝብለካ ዘለኹ ሲ እንታይ እያ ኢላትካ? ብሰሓቕ እንድያ ሞሊቓትካ። እዋ፣ ኣይወዳእክዋ እንዴ? ኣይወዳእካ። እንታይ እያ ኢላ? ጽብቕቲ እታ ዲያሎግ፣ ነዚ ኣብ ማህፀነይ ዘሎ ዘርእኻ ብሕጋዊ መንገዲ ሰዲደ ንዓኻ ኸኣ እንዳ ሕግኻ እያ ትብል። ነዚ ኣብ ማህፀንካ ዘሎ ዘርእና ኢላትኒ። ዋና ዕባ ማህፀን የብላ። ሞራል፣ ሞራል። እዛ ሞራል። ካልኣይቲ ኣቑጽሮ፣ ካልኣይቲ ተባባዕ ማለት። እሺ። ናይ ሳዶላይት ሓፍትና እያ ኸኣ እዚኣ። ክመልስ፣ ክመልስ። እዚኣ ባዕሉ እዚ ኣሕመዲን እንድዩ ጀሚርዋ እታ ሕክያ፣ እሱ እዩ ኣውፂዋ፣ እሱ እዩ ሕኪዎ። እንታይ ኮፒራይት እዩ እዚ? ኦኬ፣ ሕጂ እታ ናይ ሳዶላይት። ዝተዓዘብና ኢና ክንነግር። ሕጂ እንታይ መሲልካ፣ ፖርሽን ናይ መምህር ጠዓመ ዝነበረት ድርሰት፣ ፖርሽን ናይ ሳዶላይት ዝነበረት፣ ናበይ ኢኺ ምስ በላ፣ ናብ ጉምሩክ እየ። ኣቐዲመ ዝጸዓንክዎ ንብረት ኣትዩ ኣሎ እሞ ንጉምሩክ እየ ትብል መልሲ ነይርዋ። ደሓር ኣብዛ ካልኣይቲ ድራማ ከኣኒ ካልእ ድርሰት ኮይና፣ ናበይ ኢኺ ምስ በላ፣ ንጉምሩክ እየ፣ ኣቐዲመ ዝጸዓንክዎ ንብረት ኣትዩ ኣሎ ኢላ ስለ ዝመለሰት እያ እታ ኣጋጣሚ። ደሓን ንሳ ታለላ ሓንቲ ሕክያ ካልእ ካብ ዝወጻእ ወስ ክብለኩም። ኣብሽር፣ ኣብሽር በል። ደሓን ሓንቲ ዕላል ከዕልለኩም እየ። ካብዚ ናይ መደብና ወጻኢ ኮይኑ ሓንቲ ዕላል ጆክ መዘናግዒ ትኾነና ከዕልለኩም እየ። ሃየ በል ኣሕመድ። ሰብኣይን ሰበይትን እዮም። ኣርባዕተ ቆልዑት ዝወለዱ እዮም። ኣጋጣሚ ኣይተሰማምዑን። ይፈላለዩ። ሕጂ ምስ ተፈላለዩ እታ ሰበይቲ ነዞም ኣርባዕተ ገዲፋትሉ ናብ ደገ ትኸይድ። እዚ ሰብ እዚ ምሁር እዩ፣ ምልኩዕ እዩ፣ ብሓፂሩስ ዝወፆ ነገር የብሉን። ኣርባዕተ ቆልዑት ሒዙ ብናይ ደገን ናይ ውሽጥን ምስ ተቸገረ፣ ጎረቤት፣ ከባቢ ገለ ኩሉ፣ "እቧዕ፣ ንዓኻ ትመስል ዘይተምፅእ፣ እዞም ኣቆልዑት ትሕዘልካ" ገለ ገለ ብልዎ እሞኒ ይደሊ ጓል። ኣዋልድ ሽዑ ይፈትዎ እየን፣ ሪኣስ ዘይትበጎ ጓል ኣንስተይቲ የላን። ግን ኣርባዕተ ቆልዑት እንዲዮም እሞ ኮይኖም ገለ ተባሂሉ ግዜ ወሲዱ ጓል ስእን ተስፋ ቆሪፁ ገድፎ። ድሕሪ ክንደይ ካብ ዓዲ ሓደ ኣቦ ዘመዱ እዮም ይመፁ እሞ ረኺበልካ ብልዎ። ዋዕ፣ በጃኻ ግደፈኒ፣ ኣነሲ ነጊርካያ ተኾንካ ፅቡቕ፣ ዘይፈለጠት ተኾይና ግን ነዞም ኣርባዕተ ቆልዑት ከም ዘለውን እንተ ደኣ ፈሊጣ ኣይክትኣትወን ኢና። ነጊረያ እንዴ? ዋዕ፣ እሞ እንታይ ኢላትካ? ሕራይ ኢላ። ዋዕ፣ እንታይ እሞ ፀገም ደኣ ከይህልዋ ይብሎ። ፀገም ደኣ ከምቲ ናትካ እዩ። ዋዕ፣ እንታይ ከመይ ከምዚ ናተይ? ንዓኻ ኣርባዕተ ቆልዑት ገዲፋትልካ ከይዳ ሰበይትኻ፣ ንዓኣ ኸዓ ኣርባዕተ ቆልዑት ገዲፍላስ ሰብኣያ ዝኸደ እዩ። ሕጂ ሲ ከምዚ ይብሎ። እዋዕ፣ እሞ ኣርባዕተ ወሊደ፣ ኣርባዕተ ወሊዳ ከመይ ይኸውን እቲ ሓዳር? ብጀካ እዚኣ ካልእ ትኣትወካ ብላ ንብሎ እሞ ሓዳር ይገብሩ። ይምርዓው ማለት እዩ። ኣርባዕተ ናቱ፣ ኣርባዕተ ናይታ ሰበይቲ፣ ሸሞንተ ማለት እዩ። ሓዳር ገይሮም ይቕፅሉ፣ ይቕፅሉ፣ ኣርባዕተ ወልዱ። ሕጂ ክንደይ ኮይኖም? 12። ድወድሺ 12 ከምዛ ናትና ማለት እዩ። 12 ኮይኖም በቃ እቲ ገዛ ሽዱሽተ ብሽዱሽተ ኮይኖም ኩዕሶ ፃወቱ፣ ዋዕዋዕ እዩ። ሕጂ ሓደ ግዜ ጎቢዞም እዮም ማለት እዩ። ጋሻ መፂዎም እንዳዕለሉ ከለዉ፣ ሰበይቲ ቡን ትገብር፣ እቲ ጋሻ ምስኡ እንዳዕለሉ ከለዉ፣ እቶም ቆልዑ ትበኣሱ። ሕጂ እቲ በኣሲ እንዳናሃረ፣ እንዳናሃረ፣ እንዳናሃረ ከይዱ፣ ሰብኣይ ይሻቐል፣ ጋሻ ከዓ ስለ ዝነበረ፣ ኣቲ ንዕስከ ደይኣመሎም ደኣ እዞም ቆልዑት ኣለይ መለይ በልዮም ገለ ብላ ነታ ሰበይቲ እሞ ትወፅእ። ከይዳ ዓሪቓቶም ገለ መለ፣ ሓሪቓ ብናህሪ ሑፍ እንዳበለት ናብቲ ገዛ ትኣቱ። ይህቲ፣ ኣይደሓንክን ዲኺ? ዋ፣ እንታይ ክንድሕን ደኣ? እሂ፣ ኣታ እቶም ደቀይን ደቅኻን እንድዮም ገለ ገለ ትብሎ። ዋ፣ እሂ እሞ እቶም ደቀይን ደቅኽን እንታይ ኮይኖም? ተባኢሶም? ይብላ። እንታይ ክባእሱ ደኣ ተዘራሪቦም እምበር ነቶም ደቅና ቁጥቁጥዎም ጸኒሖም። ኣንጭዋ ደገስ ኣንጭዋ ገዛ ተወጻዲ። ገለ ዓይነት፣ ገለ ዓይነት። እንታይ ድዩ? ንጸላኢ ብጥይቱ ብብረቱ እንድዩ። ኣብኣ ተደኣ ከይዳ ብዙሕ ጉድ እንድየን ዘለዋ ንዓይ እሰን ክብሉለይ እዮም። ኣነ ከዓ ብኮፒራይት ከዓ ክሓተኩም እየ ሽዑ። እሶም ከይሓተቱና ከለዉ ግን ኣነ ክነግረኩም ባዕለይ ክናዘዝ እየ። ነጥቢ ተተባሂሉ ደኣ በዚኣ ገይርና ተማለስና እምበር። ወደይ ሽግር ኣሎ። ኣብቲ መጀመርታ ሲ ናይ መምህር ጣዕመ እንዳሰራሕና እንከለና፣ ሕጂ እዛ ኣብ መጨረሻ ኣላ ሲ እሞ ከምዘን ኣብ ጎደናታት ተሰጢሐን ሰብኡት ዘናድያ ኣመንዝራታት እያ ዘላ። ኣነ እንታይ ይብላ? እታ ሰብኡት ደሓን ከም ዘላታ እንድያ። ነታ ሰብኡት፣ ኣሰብኡት። ሕጂ እታ ኣሰብኡት እንድያ ተበላሽወለይ ዘላ። እታ ናይ ለይቲ እታ ኣመንዝራታት እንታይ ይገብራ? ደቂ ሕድርትና። ሕጂ ገለኤን ብገለ እያ ትመፀኒ። ፈትየ ኣይኮንኩን። ጽንሕ እንዶ። ኣሁን ከይረ። ኣላትኒ ኸዓ ሓንቲ። ብድሕሪኡ ንሰርሕ፣ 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 ገለ ኸዓ መጺኣትኒ ኸዓ መሊሳ ኸዓ። እንታይ ኢለያ ሽዑ ጉድ እኮ እዩ። እዚ ኣብ ማህፀንና ዘሎ፣ እዚ ማህፀንኪ ዘሎ ዘርእና ግን ይወለድ ደሓን ግደፍዮ። እዚኣ ኸዓ ናይ ጂም እያ። ይወለድ ደሓን ግደፍዮ። መዘከርታን ሓድግና ሸዊት ናይታ ዝሞተት ትብላ። ሽዑ እዚ ማህፀንና ዘሎ ዘርእኽስ ደሓን ይወለድ ግደፍዮ ኢለያሲ። ሽዑ ኖቤል እኮ ይሰሚዐንስ፣ "እንታይ ደኣ ማህፀን ጌርካ ዲኻ?" ኢልኒ። እወ፣ ኣስፍየ መፂአ ኣለኹ። ኣስፍየላ ኣለኹ ኢለ። ካልኣይ ከዓ ሓንቲ ከዓ ናይ መጨረሻ ናይ ሳልሰይቲ ከዓኒ፣ ኩላ ግዜ ኖቤል ከዓ እንታይ ድገብራ ከዓ ነይራ ሓንቲ። ኮፒራይት። ጽንሓኒ እንዶ፣ ሰብ እንዲ መስትያት ከዓ ኣነ ኢኻ እኮ ርኢካ። ጽንሓ ጥራይ። ይሕሰካ እዩ። ነጸላ ተሸፊንኪ ክትመጽኒ ክብል ኩላ ግዜ እንታይ ይብል? ኣንሶላ ተሸፊንኪ ክትመጽኒ። ሽዑ እንታይ ኢለ ኣነ ከዓኒ? ኮቦርታ ምሕውስ ኣብለላ ንዓራት ሊባ። ሞራል፣ ሞራል፣ ሞራል። ቴንክ ዩ መጀመርታ ንኩልኹም፣ ብፍላይ ማራ ኢንተርቴይንመንት። ከመይ ኣምሲኹም ኣይብለኩም እየ፣ ኩሎም ከመይ ከም ደምስኹም ሓይቶም እዮም። እዚ መደብ እዚ ምብጋሱ ሓደ ዓቢ ነገር እዩ። ማለት ሲ፣ እንድሕር ቀጺሉ ኣብቲ ዝለዓለ ደረጃ ክበጽሕ ከም ትኽእል ኣይኮነን ኣብ ኤርትራ ሲ ኣፍሪቃ ሓሊፉስ ምስ ናይ ኦስካር ኣዋርድ ክወዳደር ከም ዝኽእል ኣይጠራጠርን እየ። ማስ ብሉጽ ነገር እዩ እዚ። ብዓብዩ ካብ ዝኸሰብናዮ ነገር ተሎ ከዓ ፍቕሪ ኢና ከሲብና። እዛ ናይ ሎማዓንቲ መደብ ከዓኒ ኣይትድገምን። ማስ ወይ ካብዚኣ ዝበለጸት እያ ክትከውን ወይ ብፍሉይ መደብ እዩ ክኸውን። ሕጂ ካብ ዘጋጠመና ናይ ትሬን ጉዳይ ከዓኒ ማለት ብዙሕ ዘስሕቕ እንደል ኣብ ናይ ሳስ ጀማል ነይራ ሓንቲ ስራሕ ምስ ጅምዓ ኢና ንሰርሕ። ሕጂ ትሰርሕ ነይራ ሲ እምበኣር ካብ ቀተላ ሓፍተይ ወሊደ ወይ ኣነ ሓፍተይ ወይ ኣነ ሓፍተይ ኢላስ ጠጠው ትብል። ጠኒሳ እያ ትብል። ደሓር እንታይ ገይራ? ንዓያ ትጽበየኒ ነይራ። ጠጠው ኢለ። በለኒ፣ በለኒ፣ በለኒ። ሃበኒ እዩ፣ ሃበኒ እዩ፣ በለኒ። ገይራ ሰዲኣታ። ሽዑ ካልኣይቲ ነይራ ናይ ሳሚ። ሳሚ ዝገብራ ነበረ ከዓ ነይራ ኣብታ ናይ ኣውያት። መምህር ጣዕመ እንታይ ኢልዎ? ልክዕ ርእስኻስ ከም ማርቴሎ ዝተሃረምካ ጌርካ ውሰዶ ኢሎ። ሕራይ ኢላ። እቱ ኢሉስ ናይ ልቢ ኢሉስ፣ እወ ናይ ልቢ። እወ! ተስዓ ተረብራ። ከመይ ኣምሲኹም? መጀመርታ ኣነ ኣብ ማራ ከምዚ ሓንቲ ነገር ዝኸሰብኩ ኣላ። ቀንዲ ሲ ኣብዚ ዘለኹም ንዓኹም ከሲበ ኣሕዋተይ፣ ከምኡ እውን ዓበይቲ ኣያታተይ ኣርቲስት ንዕኦም ከሲበ። እዚ ተጀሚሩ ዘሎ መደብ ከዓ ንማራ ኢንተርቴይንመንት ብጣዕሚ ከመስግኖ ደሊ፣ ንኽቕጽል ከዓ ኣላቦ። ተሕርቐኒ መዓልቲ ከዓ ዝጸልኣ መዓልቲ ማለት እዩ ሳልሳይ መድረኽ ተማሃሪት ኮይነ ሰሪሐ። ከምዚ ግን ብጣዕሚ እየ ዝጸልኣ እሳ። ዘሐጉሰኒ ነገር ከዓ እዚ ሕጂ ዘለናዮ ማለት እዩ፣ እዚ ንዘናግዖ ዘለና። ማራ ኢንተርቴይንመንት ግን ብልቢ ከመስግን ደሊ። እዚ ንዓና ንምምዕባል ናይ መድረኽ ድራማ ዘዳለወልና ናይ ብልቢ ቴንክ ዩ ክብል ደሊ፣ ክቐጽል ከዓ ኣላቦ። ኣረ እምበር ሰላምታ እኮ ከይበዝሕ። ከምዚ ዓይነት ውድድር ሲ ክቕጽል ኣለዎ፣ ኩልና ንብሎ እዩ። ብዝሓየለ ከዓ ክቕጽል ኣለዎ እምበር። በርከስ እንደይ ክንደይ በላሕቲ ሰባት ኣብዚ ወፂኦም ኣለዉ። ካልእ ካብ ናብ ተሐኪያ ክሰግር ሓንቲ ካብቲ ኣብ ትሬን ዘጓነፈና ማለት እዩ። ጅሚ ነይሩ፣ ኣብ ናይ ጅሚ እያ ነይራ እታ ሽሙ። ሻሂ ምስታይን ፍቕራዊ ዕላልን እንተዘይኮይኑስ እያ ትቕጽል። ሓቂ እዚኣ እያ። ሕጂ ካብ ማራ ምድግጋም እንድዩ፣ ኣነ ባዕለይ ዝገበርኩ እየ ባዕለይ ኣለኩ። ፍቕራዊ ዕላልን ሻሂ ምስታይን እያ እቲ ሓቂ። ብድሕሪኡ ሽጋራ ምስታይን እንታይ ትብል ኣለኻ ኢልኒ ጅሚ ማለት እዩ። እዛ ናይ ሳዱራይት ከዓኒ ብሓንሳብ ኢና ንሰርሕ ነይርና። እታ ናይ መጀመርያ ከምዛ ናይ ኣሕመዲን ዝበላ ዕረ ክዕለሉ ስለ ደለኹ እየ። እታ ናይ መጀመርያ እታ ክስታይ ዝነበረት ናበይ ደኣ ደሊኺ ይብላ። እታ ካብ ጉምሩክ ዝኣተወ ንብረት ኣለኒ እሞ፣ ከም ንብረት ካብ ጉምሩክ ዝሰዓንኮ ንብረት ኣለዎ ኢላ እያ እታ ዝነበረት ትብላ። ኣብታ ዝሓለፈት ውድድር። ሕጂ ከዓ ኣብዚ ከዓ ሓዋ እዩ። ሕርቃኖስ ናበይ ደሊኺ እዩ ዝብላ። ንሳ ከዓ እንታይ ትብሎ? ብጥሜት ኣብ ዘይመዓልተይ፣ ብጥሜት ኣብ ዘይመዓልተይ ሞይተ፣ ነዚ ኣካላተይ ኩሉ ካብ ዝበልዑ። ኣይኮነትን፣ ኣይኮነትን። ናበይ ክትረፈኒ ግዜ ኸ? ኖ፣ ኖ፣ እታ ቅንዕቲ እሳ። እታ ቅድሚኣ ዝነበረት ብጥሜት ኣብ ዘይመዓልተይ ሞይተ ገለ ትብሎ። ሽዑ ልክዕ እቱ ኢሉ ናበይ ደሊኺ ገለ ኢሉኒ። ኣቐዲመ ዝፀዓንኮ ንብረት ኣሲሎሞ ንጉምሩክ እየ ኢሉ። እዋ፣ እዛ ዲያሎግ ደኣ ወዲእናያ ዶ ኣይኮናን ኢሎም ብምልኦም ስሒቖምኒ ማለት እዩ። እሳ ናይ ቅድም ዝሓለፈት እያ። ኣነ ዝጸልኣ መድረኽ ድማ ሳልሳይ መድረኽ ከምዚ ቤቱ ዝበለቶ ማለት እዩ። ካብተን ዝጸልአን መድረኽ ማለት እዩ። ከየጽናዕና ገለ ኢና ኣቲና። ወላ ሓንቲ ሓዝና ነርና። ሰሚር፣ ኣነ ኣጋጣሚ ዲያኑ ይጥምት እየ፣ ስሕት ኢለ ይጥምት እየ። እንጂ ሰሚር ጸገም ቁርብ ኣላቶ። ገለ ኢሉ ይጥምተካ። እናሰርሓ እንዳበላዕኩ ከለኹ ሳልሳይ መድረኽ ጠሚትዮ። እውይ፣ የጨንቆ ኣለኹ ነዚኦም፣ እንታይ ክገብሮ? ተጨነቁ ክነግረኩም ኣይክእልኒ። ብኡ በቃ ክተርፍ ኢለ ሓሲበ ነይረ፣ የጨንቆም ኣለኹ ብምባል። ግን ኣምላኽ ይመስገን ሓሊፈ። ክንቅጽል ተስፋ ገብር፣ ከይንኹለ። ለበዋ፣ በቃ ክትቅጽልዎ ማለት እዩ። ኣነ ጽቡቅ ክሰርሕ፣ ዲያሎግ ከይተጋገኹ ንክውድእ ድማ ይጽዕር ማለት እዩ። ምሳሕ ኣምሲልክያ በል እማ እዚ። ልመና እያ እዚኣ ሲ። ልመና ዶ ገይረ? ጽቡቕ ኣምሲና። ከመይ ኣምሲኹም? ጽቡቕ ኣምሲና እያ እታ መልሲ። ጽቡቕ ኣምሲና ብጣዕሚ። ማራ፣ ብጣዕሚ ከምዚ ክትገልጾ ኣይትኽእልን ኢኻ። መጀመርያ እዩ ኣብዚ ሃገርና ክቕጽል ኣለዎ፣ ከምዚ ክብልዎ ዝጸንሑ ማለት እዩ። ምኽንያቱ ሲ እቲ ብዝተፈላለየ ምኽንያት ኣብ ታሕቲ ዝጸንሐ ሰብ፣ ኣብ ተውህቦ ዘለዎ ሰብ ተውህቦኡ ንኸውጽእ ዝገብር ስራሕ እዩ። ኣብኡ ከለኹ ኸዓ ዲያኑ ማለት እዩ። ከም ዲያኑ ጥራይ ዘይኮኑሲ ኣቦታትና ጽቡቕ ኢና ቀኒና ብጣዕሚ። ኣብ ሓላፍነት ኣለዎም ኣብ ልዕሌና። ንኣሽቱ ኣሕዋትና ኣለዉ ኣብዚ ገለ ብጣዕሚ፣ ማዕረ ከም ወለድና ኮይኖም እዮም ክኣልዩና ቀንዮም ማለት እዩ። ናብቲ ሓደ ዕላለይ ክሰግር በዚ ጎኒ ኣላ። ኣብ ናይ ትሬኒንግ ናይ ጂሚ እምበኣር ምስ ሓረቐት እቲ ካራክተርሲ፣ ካብ ታሸዊት ትበሃል ካራክተር ከም ዝቐተላ ምስ ፈለጠት ኣብታ ዲያሎግ እንታይ ድብል እምበኣር ካብ ቀታል ሓፍተይ ጠኒሰ ኢላ እያ ኡይ ትብል። ቁሱን ኣብ ስምዒት ኣትያ ዋ ገለ ገለ ትብል። ሕጂ ጽቡቕ ጀሚራቶ እቲ ኤክስፕሬሽን እምበኣር ካብ ሰብኣይ ሓፍተይ ጠኒሰ ምስ በለ ሰንቢድና። ምኽንያቱ ሲ ናይ ቃላት ኸዓ በቲ ሓደ ወገን ክትሪኦ ከለኻ ኸዓ የፍርሓካ እዩ። ናይ ቃላት ምቅያር ሲ ማዕረ ክንደይ ለውጢ ይገብር። ካልእ ብጣዕሚ ጽቡቕ ኣሎ። ክቕጸል ኣለዎ። ከምዚ ኢልና ዝተንቐኒ ከማን ይበልኩ ኣነ። የመስግኖም ድማ ነዞም ዲያና ዓንቶይ ከይበልኩዋ ማዕሬና ውጭጩ፣ ክንውጭጭ ከለና ማዕሬና እዮም ዝውጭጩ። ከምዚ ወጭጫ ልቦም ዳ ውጭጭ ማዕሬኦም ከመስግኖም ደሊ። ኣነ እኳ ድሕሪ ኩሎም በፂሕኒ ዳርጋ ተቐዲመ ኩሉ ሙሉ ቀዳዲሞምኒ እዮም። ግን፣ በቃ ተተሕዝነኒ፣ ኣብቲ መጀመርታ ነናይ ውልቅኻ ስለ ዝነበረ ኣይ ደሓን እዩ። ክሳብ ሳልሳይ መድረኽ ሲ ነናይ ውልቅኻ ስለ ዝኾነስ በበይንኻ ትሬን ትገብር። ኣብቲ ግን ብሓንሳብ ትሬን ክትገብር ቀኒኻ ገለ ቁሩብ፣ እቶም ምሳኻ ዝቐነዩ ገለ፣ ከም ገለ ይገብረካ ማለት እዩ። እቲ ምፍልላይ ማለት እየ። ፍሉይ መደብ ብምዃኑ ብጣዕሚ እዩ ጽቡቕ። ካልኣይ ጸወታ ይብል ገለ ዝኾነ ነገር ዕድመ ይብል ገለ ይብል ሲ ንዝኾነ ዓይነት ነጻ መድረኽ ምዃኑ ኸዓ ብጣዕሚ እዩ ጽቡቕ። ዝኾነ ዓይነት ሰብ መጺኡስ ክሳተፎ ዝኽእል ማለት እዩ። ካልኣይ ነዞም ዲያኑ ኸዓ ብጣዕሚ የመስግኖም። ምኽንያቱ ምናዳ ኣብዘን ክልተ መድረኽ ኣብትስ ደሓን ኣብዘን ክልተ መድረኽ ዘለዋ ግን በቃ ንዓና ክብሉ ትሬን ማዕሬና ምሽ ኣሎ እሞ ኸዓስ ናህና ዓወትሲ፣ ማዕሬና ይለፍዑ። ትሬን ድዩ ክሳብ መወዳእታ ናይ ንጎ ናይ ምሸትን ገለ ብዓቢኡ ድርሰቶም ኣምፂኦም ንሕና ንኽንሳተፎ እቲ ኣተኣላልያ ገለ ብጣዕሚ የመስግኖም ማለት እዩ። ዘጋጠመ እኮ ኩሉ ዕሊሎሞ እንድዮም፣ ሓቂ ብትሓይሽ ዋላ እቲ ናተይ ከይተረፈ ዕሊሎሞ እዮም። ሳላቶ ኣብ ምሳይ ክሰርሕ ከሎ ቅድሚ ዝሓለፈት ሕጂ ምሒር የጽንዖ እንድዩ ነቲ ግጥሚ፣ ግን ከምዚ ኣብቲ መድረኽ ክንበጽሕ ከለና ቁሩብ ይድርበሽ፣ ዋላ ኣብቲ ትሬን ከለና ገለ። ሕጂ ቀስ ኢሉ እዩ ዝዝክር ነይሩ። ሕጂ ኮፍ ኢሉስ ጂሚ ክሳይ ይገብር ነይሩ፣ ከምዚ ዲስካስ ሓበሬታ ገለ ይህብ ነይሩ። ጽባሕ ሰዓት ክንድዚ ከምዚ ገለ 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 ይብል ነይሩ። እሱ ካልእ ዛረብ። ሳላቶ ብልቡ እንዲዩ ክደግማ ጸኒሑ ኮይኑ ነታ ክስታይ ሽዑ ፊቱ ነይራ ራህዋ ጥምጣ ኢሉስ ራህዋ ገለ ኢልዋስ ኣቤት ገለ ኢላስ እዛ ዝጽሕፋ ዘለኹ መጽሓፍ ኢሉ። በቃ ሰብ እንታይ ክብላ ገለ ኢሉስ ማረይ ዋላ እቲ ድምፁ ከዓ ዓውታ ኣለዎ ገለ። እዚኣ ኣጋጢማ ናይ ሳላት ብዙሕ እኒ ግን ናዚያ ዛግን። ሃዋ፣ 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 ሃዋ ቲቪ። ሕራይ፣ እዚ ክበሃል ዝጸንሐ ኩሉ ሰሚዕናዮ ኢና። ኣነ ኸኣ ንዛህራ ክሓታ ደልየ ዘለኹ፣ ካብ ቀዳማይ መድረኽ ክሳብ ሕጂ በጺሖሞ ዘለዉ ሓምሻይ መድረኽ ምስኦም ተጓዒዝኪ ኢኺ፣ ርኢኽዮ ኢኺ። ካብዞም ኣብዚ ሓምሻይ መድረኽ በጺሖም ዘለዉ ተዋሳእቲ ብፍሉይ ዝመሰጠኪ፣ ምስ ኣክሽና ካብ ዝሓለፈ ማለት እዩ። ምስ ናቱ ኣክቲንግ ንእሽተይ ክተርእየና። ክብድ በለት እያ እዛ ሕቶ እዚኣ። ኣክሽና እኳ ባዕሉ ወይን ባዕላ ወፅያ ትበሎ። ኩሎም እዮም ዝምስጡኒ። ኣለዉ ከዓ ናብዚ መድረኽ እዚ ዘይበፅሑ ብጣዕሚ ዝመሰጡኒ ተዋሰእቲ ነይሮም ኣብኡ። ካብዚኦም ግን፣ ካብዞም ዘለኹም ኣብዚኣ ዘለኻ መዕገርገር ካብ መጀመርታ ዝገበራ ተዋስኦ ነይራ፣ ናይ ሓርበኛ ስዉእ ነይራ ሓቀይ። እሳ ብጣዕሚ መሲጠካ ኣብቲ ኣተኣታትዋ ኣጀማምራ ማለት እዩ። ኣክሽኑ ክደግሞ ይክእልኒ፣ ኣነ ተዋሳኢት ኣይኮንኩን፣ ነቲ ሞያ ዝተናዒቐ ኣይኮንኩን። ብጣዕሚ ክቡር ሞያ እዩ፣ ኣነ ከርክቦ ደይክእል እዩ፣ ልዕሊ ዓቕሚ እዩ። ብጣዕሚ ደብለኩም። ከምኡ ጅምዓ ዓብዱ ሓደ ኣይኮነን፣ ወይን ሓንቲ ኣይኮነትን፣ ብዙሓት እዮም ክጠቕሶም እየ። ጅምዓ ዓብዱ ጥንስቲ ኮይና ኣበየናይ መድረኽ እዩ? ቀዳማይ መድረኽ። እቲ ዝገበርክዮ ዓይነት ምስ ቁርቋር ምሳኽስ ቆርቂረ። ከምኡ እውን ደያኑ ኣሕሊፎም ክኾኑ ይኽእሉ እዮም መስለኒ። ኮታስ ኩላትኩም ዝረሳዕኩ ሰብ እንድሕር ኣሎ ኮይኑ፣ ንኖቤል ፕሮፌሰር እየ ድብሎ። በርከተ ኣክሽን ንገብሮ ነበረ። ገለገለ እናዛረብ ከሎ እሳ ጥራይ እየ ዝኽእላ። ብጣዕሚ፣ ብጣዕሚ ከምዚ ኮንፊደንስኩም ኣይድገምን እዩ ጠቕላላ። መጀመርታ ግዜ ኣብ ስቴጅ ዝደየብኩላ ዘኪረ። ንሚልክያስ ምሽ? ናይ መጨረሻ እንዳ ካብታ ሕክያ እንድያ ኣብኣ ከላ መዘናግዒት ክትከውን ኢለ እየ። ማዘረይሲ ካብዚ ውድድር ወፃእ እንዲ ግን በዚ ዛዕባ ውድድር ስለ ዝኾነ እየ። ከምዚ ተረካቢ ዘረባታት ኣለዋ ማዘረይ። ሕጂ ንገለ ንገሊኦም ከ ነጊረዮም ነይረ፣ ብኸመይ እዮም ኣዘኪሮምኒ፣ ናይ ማዘርካ ገለገለ ኢሎምኒ። ንኹሉ ሰብ ቃ ስሒቓቶ እያ። መጀመርታ ክሮቾሮሳ ምስ ዓደምኩምናሲ ኬድና ምስ ተመዝገብና ማማ ቡን ጌራ ኣብ ገዛ ተኣኻኺብና። ሕጂ በት ወገን እያ ነይራ። ማማ ገለ ብላ፣ ሎሚ ናይ ተዋሳእቲ ውድድር መፂኣ ኣላ ገለ ብላ። እሞ ኸ ክትዕወት ዲኻ? ዋ፣ እዚ ደኣ ላዘም እምበር እንታይ ደኣ እሞ ሕቶ ደሊኹሉ ገለ ኢለ እያ። ከመይ ከመይ እዩ ኸ ኢላትኒ። 30,000 ኣለዋ። ኦ፣ እዚኣስ ክትዕወተላ ኢኻ ግድን ገለ ኢላትኒ። ሕጂ እወ ክዕወተላ እንደ ገለ ኢለ። እሞ እታ 30,000 እንተ ደኣ ሒዝካያ መፂኻሲ እንታይ እንታይ ኢኻ ክትገብሮ ኢላትኒ። ሕጂ ኣነሲ ናይ ቀደምሲ ክበፅሖ ዝደሊ ራእስ ነይርኒ እዩ። በቃ ኣነ ሓንቲ ነገርሲ ክበፅሓ ዝደሊ ነገርሲ ነይራትኒ እሞ እታ ሕልሚ እቲኣሲ ግድን ክገብራ ኣለኒ ገለ ብላ። ዋ፣ እንታይ ደኣ ኣነ ደይፈልጣ ሕልሚ ደኣ እንታይ ነይራትካ ኸኣ ትብለኒ ንሳ። ኣነ ዘዋህለልክወን 30,000 ኣለዋኒ። ምስዚአን 30,000 እንተ ደኣ ኮይነን 60,000 ምስ ኮናለይ፣ ከምዚ ናይ በዓል 50 ሰንት ገለ መለ ክደርፉ ከለዉ፣ 10 ኣዋልድ ገይሮም ገለ መለ ገለስ ክጨርመን እሞ ብሓንቲ ለይቲ ሰኺረየን ከረውረው እንዳበልኩ ክመጽእ። ናይ ብሓቂ ከኣ ኣይኮንኩን ከምኡ ኢልኩም ብዲስፕሊን ከይተትርፉኒ። ናይ ብሓቂ ኣይኮንኩን። ሕጂ ከምኡ ኢላ እያስ፣ እንታይ ድካ ኢላትኒ። እንታይ ክትገብር፣ እንታይ ክትገብር፣ እንታይ ክትገብር? እወ፣ ሰኺረስ ከረውረው ኢለ እየን ክመጽእ። ከረውረው ኣቢለ ከኣ መልሰካ። መን ኣዴኻ ከእትወካ ናብዚ ገዛ ኢላትኒ እሞ፣ ኣብ ነጥቢ ከኣትዋ እያ ከኣ እዚ ነዚኣ። ድሒርና ኢና ዘለና። ምናልባት ዋዛ ምስ ቁም ነገር ከም ዝበሃል፣ ከምቲ ኣብ መጀመርታ ዝጀመርናዮ፣ ሕጂ እውን ተወዲኡ ማለት ኣይኮነን። ሓምሻይ መድረኽ ጽባሕ ኢኹም ክትፍተኑ። ጽባሕ ኢኹም ኣብ ስቴጅ ወጺኹም ክትብሉ። ማለት ሲ ግደፍዮ እባ ክትብልኒ ከለኽስ ክትጠራጠሪ የብልክን። ንሓምሻይ መድረኽ ዘብጽሕ ክእለት እንድሕር ኣለኪ ኮይኑ፣ ጽባሕ ወላ ሓንቲ ኣይኮነን። ሎሚ፣ ሎሚ ጽባሕ ኣይኮነን፣ ሰዓት 1 ኮይኑ። ሰዓት 1 ኮይኑ እዩ። ሎሚ 1 ንግሆ ኢና ዘለና። ወጋሕ ፈታሕ ኢልና ኢና። ብሓፈሻ፣ እዚ መደብ እዚ፣ ናይ ሎማዓንቲ መደብ ማለት እዩ። ናይ ሎሚ ለይቲ ዝነበረ እሞ ንጽባሒቱ እንድዩ ተሰጋጊሩ፣ ሰዓት 1 ኢና ኮይንና ዘለና። ካብ ጉዕዞ መጺና፣ ትኺልና ከየዕረፍና ናብቲ ዘምጽኣና ጉዳይ ኢና ኣቲና እሞ፣ ዕረፍቲ ከኣ ንኹሉ ይውስኸሉ እዩ እሞ፣ ጽባሕ ከኣ ነዞም ተወዳደርትና ከይነድክሞም ክነዕርፍ ስለ ዘለና፣ ኩሉ ሻዕ ብጥዑም ጀሚርካ ብጥዑም ኢኻ ክትውድእ ዘለካ። ስለዚ ቅድሚኡ ጣዕሚ ዜማ ክተስምዕና ኢኺ፣ ክትዳለዊ ኢኺ። ሓንቲ ክተስምዕና ኢኺ፣ ኩላህና ንሳተፈላ ማለት እዩ። እንታይ እዩ ረኺብዋ? ከይድኩም ጠይቕዋ። ሕማም እንተኾይኑ ፈውሲ። ፈውሲ ክትብዋ? ተመኺራ ድያ ወይስ ተመኒዋ፣ ወይስ ተመኒዋ? ተመኺራ ድያ ወይስ ተመኒዋ፣ ወይስ ተመኒዋ? ተመሪጻ ትረአ ካብ ኩለን መሓዙታ፣ ክፋእ ዘይርክባ ልክዕ ከም ማይ ወጋሕታ። ኣነስ ኣይኣመንኩን ካብ ኣፋ ክሓታ፣ ካብ ኣፋ ክሓታ። ንኽልተ ፍቑራት ዘትውሎም ግጭት፣ ንኽልተ ፍቑራት ዘትውሎም ግጭት፣ ከምኡ ዘይረኸቡ ሓሰውቲ ቅናኣት፣ ሓሰውቲ ቅናኣት። ከምኡ ዘይረኸቡ ሓሰውቲ ቅናኣት፣ ሓሰውቲ ቅናኣት። ኣዋልድ ሃገረይ ብንብዓተይ ተኣረማ፣ ኣዋልድ ሃገረይ ብንብዓተይ ተኣረማ። ኣፎም መዓር እዩ ልቦም በሊሕ ላማ፣ ልቦም በሊሕ ላማ። ኣፎም መዓር እዩ ልቦም በሊሕ ላማ፣ ልቦም በሊሕ ላማ። እንታይ ረኺብዋ ከይድኩም ጠይቕዋ፣ ሕማም እንተኾይኑ ፈውሲ ክትብዋ። ተመኺራ ድያ ወይስ ተመኒዋ፣ ወይስ ተመኒዋ? ተመኺራ ድያ ወይስ ተመኒዋ፣ ወይስ ተመኒዋ? ተመሪጻ ትረአ ካብ ኩለን መሓዙታ፣ ክፋእ ዘይርክባ ልክዕ ከም ማይ ወጋሕታ። ኣነስ ኣይኣመንኩን ካብ ኣፋ ክሓታ፣ ካብ ኣፋ ክሓታ። ኣነስ ኣይኣመንኩን ካብ ኣፋ ክሓታ፣ ካብ ኣፋ ክሓታ። ኣዋልድ ሃገረይ ብንብዓተይ ተኣረማ፣ ኣዋልድ ሃገረይ ብንብዓተይ ተኣረማ። ኩሎም መዓር እዩ ልቦም በሊሕ ላማ፣ ልቦም በሊሕ ላማ። ኣፎም መዓር እዩ ልቦም በሊሕ ላማ፣ ልቦም በሊሕ ላማ።